ኤርትራውያን ዝርከብዎም 133 ስደተኛታት ካብ ሊብያ ናብ ሩዋንዳ ግዒዞም ብውሕዱ 3 ኤርትራውያን ዝርከብዎም 26 ኣትሌታት ዝሓቆፈት ጋንታ ስደተኛታት ኦሎምፒክ ናብ ጃፓን ኣምሪሓ ኣብ ኤርትራ ጽዑቕ ኣኼባታት ሰራዊት ይካየድ ኣሎ። ሰላም ዝኸበርኩም ተኸታተልቲ፣ ኣብ ሰሙን እዚ ኣብ ኤርትራን ከባቢያን ካብ ዝነበረ ዓበይቲ ፍጻሜታት ብዘይካዚ ኣብ ኤርትራ ብኮቪድ ናይ ዝልከፉን ዝሞቱን ዘለዉ ሰባት ብዝሒ ምውሳኹ ኣብ ጁባ ዝተኸተመ ስምምዕ ሰላም ብምልኣት ንምትግባሩ መንግስቲ ቁርብ ኣሎ ክብል ጀነራል ደጋሎ ምግላጹ፣ ቀይሕ መስቀል ናብ ትግራይ ኣብ ዝርከቡ ኢትዮጵያውያን መሩኻት ኩናት ክበጽሕ ምጅማሩ ዝብልን ካልእን ኣጠቓሊሉ ኣሎ። ቢንያም ስሞኔ ምስ ኩሎም ኣዳለውቲ ዝመደብ ምሳና ክትጸንሑ ብኽብሪ ንዕድም። ኤርትራውያን ዝርከብዎም 133 ስደተኛታት ካብ ሊብያ ናብ ሳልሰይቲ ሃገር ንምጥያስ ናብ ሩዋንዳ ግዒዞም። እቶም ብዓርቢ 26 ሓምለ ብነፋሪት ዝገዓዙ ስደተኛታት ካብ ወርሒ ሚያዝያ ኣትሒዞም ኣብ ትፅቢት ዝጸንሑ ምዃኖም ተጸዋዒ ስደተኛታት ገሊጹ። እዞም ዜጋታት ኤርትራ፣ ሱዳን፣ ሶማልን ደቡብ ሱዳንን ዝኾኑ 133 ስደተኛታት መብዛሕትኦም ግዳያት ዘይሕጋውያን ኣሰጋገርቲ ደቂ ሰብን መጭወይትን ኮይኖም ዝጸንሑ እዮም። ናብ ሳልሰይቲ ሃገር ክሳብ ዝጣየሱ ኣብ ሩዋንዳ ዝጸንሕሉ ናይ ምግቢ፣ ማይ፣ ሕክምና ረድኤትን ካልእ መሰረታዊ ጠለባትን ንኸመልኣሎም ተጸዋዒ ስደተኛታት ውድብ ሕቡራት ሃገራት ሓላፍነት ወሲዱ ኣሎ። ኣብ ሊብያ ልዕሊ 42500 ዝተመዝገቡ ስደተኛታት ክህልው እንከለዉ በዚ ምጥያስ ናብ ሳልሰይቲ ሃገር ፕሮጀክት ካብ 2017 ክሳብ ዝእዋን እዚ 6521 ስደተኛታት ሓገዝ መርካቦም መዛግብቲ ተጸዋዒ ስደተኛታት የመልክቱ። ብውሕዱ 3 ኤርትራውያን ዝርከብዎም 26 ኣትሌታት ዝሓቆፈት ጋንታ ስደተኛታት ኣብ ኦሎምፒክ ቶኪዮ 2020 ንምስታፍ ናብ ጃፓን ኣምሪሓ። እዛ 16 ሰልጥንትን 10 ዝተፈላለዩ ሞያን ዘለውዎም ብድምር 52 ኣባላት ዝሓቆፈት ጋንታ ስደተኛታት ኦሎምፒክ ኣብ ቀጠር ኣብ ልምምድ ድሕሪ ምጽናሓ ካብ ሰንበት 18 ሓምለ ሒዛ በብጉጅለ ናብ ጃፓን ተቕንዕ ዘላ። እዛ ብስደተኛታት ኤርትራ፣ ደቡብ ሱዳን፣ ሶርያ፣ ኣፍጋኒስታንን ኢራንን ዝቆመት ጋንታ ናይ ኦሎምፒክ ባንዴራ እናንበልበለት እያ ኣብ መድረኽ ኦሎምፒክ ቶኪዮ 2020 ክትሳተፍ። እዛ ናይ ሎሚ ዓመት ጋንታ ስደተኛታት ኦሎምፒክ ካብታ ኣብ 2016 ኣብ ብራዚል ከተማ ሪዮ ዲ ጀኔሮ ዝተሳተፈት ጋንታ ብ3 ዕፅፊ ትዓቢ። ምዛ ናይ ሎሚ ዓመት ጋንታ ተጸንቢሮም ካብ ዘለዉ ኣትሌታት 2 ኣብ ቅድድም ጉያ እግሪ፣ ሓንቲ ጓል ኣንስተይቲ ድማ ኣብ ጨመተ ተኽሲ ዝወዳደሩን ብውሕዱ 3 ኤርትራውያን ኣለውዋ። ልዕሊ 13 ኤርትራውያን እውን ኣብ ጉያ እግርን ቅድድም ብሽክለታን ኣብዚ ካብ 23 ሓምለ ክሳብ 8 ነሓሰ ኣብ ጃፓን ዝካየድ ኦሎምፒክ ቶኪዮ 2020 ንኤርትራ ብምውካል ክሳተፉ ትጽቢት ተነቢሩሎም ኣሎ። ኣብ ተመሳሳሊ ዜና ኣብ ኤርትራ ኦሎምፒክ ቶኪዮ 2020 ዝወዳደሩ ተቐዳደምቲ ብሽክለታ ንምምራጽ ዝተኸተለ መስርሕ ፍትሓዊ ከም ዘይኮነ ተገሊጹ። ኣብ ናይ ደቂ ተባዕትዮ መርሃዊ ቅዱስን ኣማኑኤል ገብረ እግዚኣብሔርን ንኤርትራ ወኪሎም ብ17 ሓምለ ናብ ጃፓን ከም ዘቕንዑ ብወገን ኤርትራ ምስ ተሓበረ ኣብ ኦሎምፒክ 2020 ንኽወዳደር ውሑስ ቦታ ተሓዚኡሉ ዝነበረ መኽሰብ ደበሳይ ካብታ ጋንታ ዝተረፈሉ ምኽንያት ኣብ መንጎ ደገፍትን ኣፍቀርቲታ ሃገራዊት ጋንታን ኣዘራራቢ ኮይኑሎ። ኣብ ዝሓለፈ 2 ዓመታት ኣማኑኤል ልዕሊ ቢንያም ዝተዓጻጸፈ ርሕቀት ተጓዒዙ ክኸውን ከም ዝኽእል ዘዘኻኸሩ ተንተንቲ ናይ ኦሎምፒክ ውድድር ናይ ሓደ መዓልቲ ክላሲካል ውድድር ጥራይ ብምዃኑን ኣብ ውድድር ክላሲካ ብዝበለጸ ቢንያም ግርማይ ስለ ዘድምዕን ብዓይኑ ውፅኢት እንተተራዩ ኣብ ኦሎምፒክ ቶኪዮ ክሳተፍ ዝግብኦ ቢንያም ብዓይኑ ፍትሒ እንተተራዩ ከዓ መኽሰብ እዩ ክብሉ ደምዲሞም። ኣብ ኤርትራ ኣብ ዝተፈላለየ ከባቢታት ዝርከባ ኣሃዱታት ሰራዊት ጽዑቕ ኣኼባታት ኣብ ምክያድ ከም ዘለዋ ምንጭታት ኤረና ሓቢሮም። ኣብ 12 ሓምለ ኣብ ተሰነይ ካብ ዝተኻየደ ኣኼባ ማእከሎት ኣዘዝቲ ሰራዊት ህልዋ ቃውማ ሰራዊት ኤርትራ ብዛዕባ እቲ ሰራዊት ኤርትራ ካብ ትግራይ ዘሚትዎ ዝተባህለ ናይ ህዝቢ ንብረት ተኽእሎታት ምምላስ ሰራዊት ኤርትራ ናብ ውሽጢ ትግራይን ህልው ወተሃደራዊ ኩነታት ኢትዮጵያን ብዝምልከት ዝገምገመ ምንባሩ እቶም ምንጭታት ጠቒሶም። ኣብ ካልእ ከባቢታት ዝርከባ ኣሃዱታት እውን ተመሳሳሊ ኣኼባታት የካይዳ ከም ዘለዋ እቲ ዝበፅሓና ሓበሬታ ብተወሳኺ ኣገንዚቡ። ኣብ ኤርትራ መዓልታዊ ብለበዳ ኮሮና ቫይረስ ናይ ዝልከፉ ዘለዉ ብዝሒ ሰባት ይውስኽ ከም ዘሎ ሚኒስትሪ ጥዕና ሓቢሩ።
كساب 10 حملة بزنبرة علت بكورونا فيروس ناي استلقفو سبات بزحي 6450 كم زبصح زغلصت ሚኒስትሪ ናይ 32 سبات موت ድማ መዝጊቡ ኣብ ኤርትራ መዓልታዊ ብገምጋም 10 ሰባት በቲ ቫይረስ ይልከፉ ከም ዘለዉ ድማ እቲ ሓበሬታ የምት ይኹን እምበር ኣብ ኤርትራ ምስ ዘሎ ድሩት ምርመራ ኮቪድን ኣገልግሎት ሕክምናን በቲ ቫይረስ ናይ ዝልከፉ ዘለዉ ብዙሕ ሰባት ይኹን ሞት ብልክዕን ምፍላጡ ኣጸጋሚ እዩ መንግስቲ ኤርትራ ብውድብ ጥዕና ዓለም ተማኪሉ ዝካየድ ክታበት ብናፃ ናይ ምብፃሕ ናይ ኮቫክስ መደብ ንምትግባር ዛሕልታት ከም ዘርአየ ይዝውቀስ መደብ ኮቫክስ ብፍላይ ኣብ ሃገራት ኣፍሪቃ እንደኸታት ሃገራትን ዝርከቡ ሰሙያ ሕክምና ሕዱር ሕማማት ዘለዎም ሰባትን ኣረጋውያንን ብቐዳምነት ክታበት ብናፃ ዝረኽብሉ ዕድል ክነሱ መንግስቲ ኤርትራ ዛጊት ክጽንበሮ ዘይደልየሉ ምኽንያት ኣይገለጸን ካብ ኣፍሪቃ ኣብዚ መደብ እዚ ዘይተጸንበራ ክልተ ሃገራት ኤርትራን ቡሩንድን ጥራየን ብደረጃ ዓለም ፈጺመን ክታበት ዘይጀመራ ሃገራት ድማ ኤርትራ ቡሩንዲ ሄይትን ሰሜን ኮርያን እየን ቅድሚ ለበዳ ኮሮና ቫይረስ ኣብ ዝነበረ ዓመተ 2019 ኣብ መንጎ ኤርትራን ኣሜሪካን ዝተኻየደ ንግዳዊ ልውውጥ ኣሳድ 14 ሚሊዮን ዶላር ጥራይ ምንባሩ ቤት ጽሕፈት ወኪል ንግዲ ኣሜሪካ ኣብ ዘስፈሮ ጸብጻብ ገሊጹ ኤርትራ ካብ ኣሜሪካ ዝሸመተቶ ከም መሸላን ስርናይን ዝኣመሰለ ኣካል 11 ሚሊዮን ዶላር ክበጽሕ እንከሎ 2 ሚሊዮን ዝግመት ማሽነሪታት ዝተረፈ ድማ ዝተፈላለየ ኬሚካላትን ካልእን ዘጠቓለለ እዩ ሰደድ ኣሜሪካ ናብ ኤርትራ ምስ ቅድሚ ዝነበረ ዓመት 2018 ክነጻጸር እንከሎ ብ6 ሚሊዮን ወይ ድማ ብ74 ሚእታዊት ይዛይዱ በንጻር እዚ ኣብ 2019 ካብ ኤርትራ ተሸሚቱ ናብ ኣሜሪካ ናይ ዝተላከ ዕዳጋታት $143,000 ጥራይ ክኸውን እንከሎ መብዛሕትኡ ቢራ ምዃኑ ተመልኪቱ ይርከብ ኤርትራ ናብ ኣሜሪካ ናይ ትልእኮ ነገራት ቅድሚኡ ካብ ዝነበረ ዓመተ 2018 ብ43 ሚእታዊት ጎዲሉ ኣብ መንጎ ዘን ክልተ ሃገራት ዘሎ ደረጃ ንግዲ ገዚፍ ጋግ ዘለዎ ምስ ምዃኑ ኣሜሪካ ብዓይኒ ሰደድ ካብ እትጥምተን 235 ሃገራት ንኤርትራ ኣብ መበል 204 ክትሰርዓን ከላ ብእታው ድማ ኣብ መበል 228 ኣቐሚጣታ 2.1 ቢልዮን ዶላር ዝግምገም ጃምላ እቶት ወይ GDP ዘለዋ ኤርትራ ዝበዝሐ ንግዳዊ ልውውጣ ምስ ቻይና ህንዲ ስዑድ ዓረብን ካልኦት ሃገራትን ምዃኑ ንግዳውያን ፀብጻባት ይጠቕሱ ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ዝዳሎ ሰሙናዊ ፍጻሜታት እዮም ትከታተሉ ዘለኹም ክቡራት ተኸታተልቲ መንግስቲ ሱዳን ነቲ ኣብ 2018 ናብ ጁባ ዝኸተመ ስምምዕ ሰላም ብምልኣት ንምትግባር ዝኣተወ መብፅዓ ኣብ ቦትኡ ከም ዘሎ ምክትል ፕሬዚደንት ጀነራል ሓምዳን ዳጋሎ ገሊጹ ጀነራል ዳጋሎ ነዚ ዝገለጸ ዝሓለፈ ሰሙን ናብ ጁባ መብፅሕ ብምክያድ ምስ ፕሬዚደንት ደቡብ ሱዳን ሳልቫኪር ማያርዲት ኣብ ዝገበሮ ዝርርብ እዩ መንግስቲ ደቡብ ሱዳን ነቲ ስምምዕ ሰላም ምዕዋት ዝነበሮ ኣበርክቶ ዘመስገነቲ ምክትል ፕሬዚደንት ኩሎም ወገናት ሱዳን ብምልኣት ከተግብርዎ ተማሕፂኑ ጀነራል ደጋሎ ናብ ደቡብ ሱዳን መብፅሕ ዘካየደ ዝተፈላለዩ ዕጡቃትን ሚሊሻታትን ሱዳን ምስቲ ብተወርዋር እዚ ዝፍለጥ ፓራሚሊታሪ ብሓባር ብምዃን ኣብ ሃገራዊ ሰራዊት ንምፅምባል ዝተጀመረ መስርሕ ብዙሕ ሕቶታት ኣላዓዒሉሉ ዘሎ እዋን እዩ እቲ ብጀነራል ዳጋሎ ዝምራሕ ሓውሲ ሰራዊትን ሚሊሻን ዝኾነ ተወርዋሪ እዚ ኣዘዝቱ ብገበናት ኩናትን ገበናት ኣንጻር ሰብኣውነትን እዮም ዝኽሰሱ ኣብ ርእሲ እዚ ኣብ ዝመፅእ ዓመት ብህዝቢ ናብ ዝተመርፀ መንግስቲ ንምስግጋር ኣብ በዳሂ መስርሕ እትርከብ ሱዳን ኣብ መንጎቶም መሰጋገሪ መንግስቲ ኣቂሞም ዝርከቡ ኣዘዝቲ ሰራዊትን ሲቪላውያን ወገናትን ዘይምትእማን ተኸሲቱ ከም ዘሎ ዝተፈላለዩ ወገናት ይገልጹ ኣህጉራዊ ማሕበር ቀይሕ መስቀል ኣብ ትግራይ ናብ ዝርከቡ ኢትዮጵያውያን ምሩኻት ኩናት ክበፅሕ ከም ዝጀመረ ፍሊጡ እቲ ትካል ኣብ ዝውፅኦ መግለፂ እቲ ኣብ ትግራይ ተታሒዞም ናብ ዝርከቡ ኣባላት ሰራዊት ኢትዮጵያ ዘካየዶ ምብፃሕ መቐፀልታ ናይቲ ኣብ ኩሉ ቁርናዓት ሃገር ኣብ ማእሰርቲ ዘለዉ ሰባት ናይ ሃልዋትን ዘለዎ ኩነታትን ናይ ምፍላጥ መስርሕ ምዃኑ ገሊጹ ኣብ ትግራይ ኣብ ዝተኻየደ ኩናት ልዕሊ 6,000 ወተሃደራት መንግስቲ ኢትዮጵያ ከም ዝማረኹ ዝገልጹ ሓይልታት ትግራይ ነቶም ኣሳት 1,000 ኣብዚ ዝሓለፈ መዓልታት ብናፃ ከም ዝፈነዎም ሓቢሮም ኣሳት 5,000 ምሩኻት ገና ኣብ ኢዶም ከም ዘለዉ ዝሓበረ ፕሬዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ገበናት ዝፈጸሙ ወተሃደራት ይኹኑ መኮንናት ክሕተቱ ምዃኖም ኣስሚሩሉ
ናምሮኻት ኩናት ከም ዝበጽሐ ዘረጋገጸ ቀይሕ መስቀል ብዙሖም ይኹን ብዛዕባቶም ብናጻ ተፋንዮም ዝባህሉ ኣሳት 1,000 ወተሃደራት ሓበሬታ ያበን ብዛዕባ ምሮኻት ብዝምልከት ብማዕከናት ዜና ዓለም ሕቶ ዝቐርበሉ ዘሎ መንግስቲ ኢትዮጵያ እውን መልሲ ካብ ምሃብ ተቆጢቡ ይርከብ። ኣህጉራዊ ማሕበር ቀይሕ መስቀል ኣብ 2020 ኣብ መላእ ኢትዮጵያ ኣብ 50 ከባቢታት ተኣሲሮም ዝርከቡ ልዕሊ 72,000 ሰባት ከም ዝበጽሐ ኣብ ዝሓለፈ መዓልታት ኣብ ዘውፅኦ መግለጺ ብተወሳኺ ኣገንዚቡ። ንግስነት ስዑድ ዓረብ ኣብዚ ዝሓለፈ 2 ቕነ ልዕሊ 30,000 ኢትዮጵያውያን ከም ዝሰጎገ ኣህጉራዊ ትካል ስደተኛታት ገሊጹ። እታ ሃገር ካብ 26 ሰነ ክሳብ 9 ሐምለ ዝነበረ ግዜ 30,078 ኢትዮጵያውያን ስደተኛታት ናብ ዓዶም ከም ዝመለሰት ዝሓበረ ትካል ካብ መወዳእታ ሕዳር 2020 ኣትሒዙ ክሳብ ሰነ 2021 ኣብ ዝነበረ ዋርሕ ካብ ዝተሰጉ ኢትዮጵያውያን እቶም 40 ሚእታዊት ተወላዶ ትግራይ ምዃኖም ኣስሚሩሉ። መንግስቲ ኢትዮጵያ ካብ ስዑድ ዓረብ ተሰዊጎም ክምለሱን ዝጽንሑ ተወላዶ ትግራይ ዝኾኑ ዜጋታቱ ይኣስር ምህላው እዩ ዝውቀስ። ኣብ ርእሲ እዚ ኣብ ስዑድ ዓረብ ዝርከብ ኤምባሲ ኢትዮጵያ ተወላዶ ትግራይ ንዝኾኑ ኢትዮጵያውያን ደገፍቲ ሓይልታት ትግራይ ይኹን ብዝብል ክሲ ምሕዳስ ፓስፖርትን ምስላጥ ካልእ ጉዳያትን ይኽልክሎም ከም ዘለውን ኣብ ማሕበራዊ ሚድያታት ክዝርጋሕ ጸኒሑ እዩ። ስዑድ ዓረብ ኣብታ ሃገር ንዝርከቡ ሕጋዊ መንበሪ ፍቓድ ዘይብሎም ወጻእተኛታት ንምስጓግ ዘውጻእቶ መደብ ብሰንኪ ለበዳ ኮሮና ቫይረስ ተሰናኺሉ እኳ እንተጸንሐ ካብ ዝሓለፈ ሒደት ኣዋርሓት ሒዛ ኣማይት ኤርትራውያን ዝርከብዎም ኣማይት ኣሽሓት ዜጋታት ዝተፈላለየ ሃገራት ነናብ ዓዶም ምምላስ ትቕጽሎላ። ዝኸበርኩም ተኸታተልቲ ኣብዚ ሰሙን እዚ ኣብ ኤርትራን ዞባናን ዝነበረ ዓበይቲ ፍጻሜታት ዝዳሰሰ ትሕሶና ኣብዚ ተፈጺሙሎ። ነዝን ካልእን ትሕሶታትና ብሰፊሑ ንምክትታል ኣብ ኤረና.ኦርግ ክትረኽብዎ ትኽእሉ። ብተወሳኺ ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ፣ ላይክ፣ ሼር ብምባል ስድራ ቤት ኤረና ክትኮኑ ከም እትኽእሉ ብትሕትና ንሕብር። ኣብ ዝመጽእ ሰሙን ክሳብ ንራኸብ ሰናይ ቅነ።